ድሕሪ ነዊሕ ግዜ ቅልውላው ናይ ሕርሲ ምረት ዝኸበቦ ናይ ጸበባ ጥንሲ፣ እታ ዝተወልደት ክትበና ራሕሲ፣ ጎርዞ እምበር ኣኺላ ትኣሊ ተሳሲ። ኣብቲ ወርሒ ጉንበት ናይ ኣዝመራ ወቕቲ፣ ደበና ዝሰርቦ ክብቁል ዘራእቲ፣ ሽዑ ተወሊዳ ናጽነት ክብርቲ፣ ኮይና ንኽትነብር ዘልኣለም ሓወልቲ። ሕጂ ግን ኣኺላ ቆጺራ መዓልታት፣ ከብካባ ኣኺሉ ጓል 20 ዓመታት፣ ክትስለም ከም መርዓት በተን ወሓለታት። ህዮባ እናበላ ስማ ክዝምራ፣ ዕምባባ ክነጽጋ ክድበል ብኽብራ፣ ወቂባ ማዕሪጋ ተሓዳስ ኤርትራ። ቅርጺ ጎቦታታ ገረብ ተሸፊኑ፣ ሜዳ ጎላጉላ ለሰ ተኸዲኑ፣ ናይ መዓልታት ጉዕዞ ብሰዓታት ኮይኑ። ኮለጃት ዓምቢቦም ፍልጠት ከተርእፉ፣ ጽሩይ ዝስተ ማይ እቲ ህዝባ ረስሪሱ፣ ኣስጋኢ ሕማማት ኩሉ ተፈዊሱ። ፈሰስቲ ሩባኣ ንልምዓት ኮኑ፣ ኣብ ሓጽቢ ዲጋታት ማዮም ተኸዚኑ፣ ፍርያት ሽሻያ ብእንተላም ኮይኑ። እቶም ዝሓለፉ ንበጃ ስለኺ ብልጭ እንተዝብሉ ሓንሳብ ክርእዩኺ፣ ከመይ ምሐበኖም ግርማ ናይ መልክዕኺ። ሕጂ ግን ጎርዝያ መርዓኣ በጺሑ፣ ቃል ኪዳን ክኣስሩ ምስጋና ከብጽሑ፣ ኣህዛብ ተዓዲሞም ታቦታ ክመርሑ። ሰቲ ተነስኒሱ ምድሪ ቤት ናይ ዳሳ፣ ህዝባ ተዋፊሮም ክሓርሳ ክምሕሳ፣ ሽሻይ ተሓፊሱ ካብቲ ክቡር ከርሳ። ዒላማ ወዲኣ ኢዳ ተሰሊሙ፣ ኣምባራት ናይ እግራ ወሪቑ ቀለሙ፣ ብቕብኣ ሽሻያ ትገጻ ወሲኑ። ዕልልታ ኣዴታት ወለባ እናበላ፣ ኣጓብዝ ዓንዲሮም ዝላ ተሓምበለ፣ መራዒ ወቂበን ከም ገልገል መስቀለ። ድኳን ተተኺሉ ኩሉ በብዓዱ፣ ውላዳ ውሒዞም ካብ ርሑቕ ክነጉዱ፣ ከምቶም ሰብኣ ሰገል ንኽብራ ክሰግዱ። ካህናት ኣቃሊሖም ጸናጽል በገና፣ መሻይኽ ኣስሚዖም ናይ ክብሪ እዘና፣ ኩሉ ጽምብላ ሰናይ ምኡዝ ቃና። ከምቲ መጻሕፍቲ ብታሪኽ ዝንገር፣ ጥዋፋት ተብርሃልኪ ሸውዓተ ደናግል፣ መዓስ ይዓብየኪ ኣንቲ ለዋህ ሃገር፣ መዓስ ይዓብየኪ ኣንቲ ለዋህ ሃገር። ኣሰይ፣ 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 ኣሰይ።